طنا هبلنا خبركم تملكتنا كاب تلفزيون تግራይ ናይ ሰዓት 6 فرقان ቀጥታ ተከታተሉልኩም ዜናታት አርወልኩም ሰራ ባህላይ በመዳይ ምልክት ቋንቋ ዓለም ፀሐይ ሓጎስ ምስ መላሰው ሚያ ስቱዲዮ ሰዓቲን ሓብራዊ ጻኔ ተንገበር ናፈላማይ ዜና ከስግረኩም أورد حساءات أبيع أزجابا بستخسة حمام عنفرور حموشته خفتي هوتن كم زحلفة تفليتهم كابتم زموتو كفتي حرستو كابتم زموتو انسسات حرستو تاي تجبرت عرق عن تخلا مريمن اي تعرقاي حيل سلاسين سوميا هفت انسا حكمنا او دقف كم زي تجبر لهم يمزقلزو حكيم هفت انسا توردا دكتور تسفاي تخلاي أورد حساس تفتر حمام عنفرور كبتي كابتم تشعت تزحممات حموشته كم زموتان زحمام مبزعتو ابزي تقتبع انسات تقصت مخان حبيرام أتحبار كيد سرح هفتن ساعة وردا أيتتولد فسا حمام عنفرور كفتي بفيروس محلالف كم زخونن هزبي انسسو بتحمام كرم متقعن كختاب كم زلوا معدم اتحمام نابكالي كابي كي بالع وفر خطابة النات وهابا كم زركب دما ركبن حابريتان وردا حسايو عفليتو أبى كتما مقالة 7 كاري زعقوا تمزابل توجنات بترجاجامي بعذاب نبلع علنا كبلو مرارتهم كليتهم نلع الحموش تعمتات أبى سكات مكران زركوا تمزابل تزوام عرب تجري مكروم كبكة زملكاتهم عكالات مسارات وعلى بريتوريا نعمربتهم كمل سوام دما حاتيتهم إزبطة مسارتنا مراو تسفاي تحتاتلوا بتقادي دعتي هسأنس زوجني زموتها دي خرج زقباس عم بواخري زي خاتي النير تمليسو نبزياتي وبزيات عاتي سدرا ايتنغا سجدي كابزوا معراب تግራይ ተመዛቢሎም ኣብ ማእኸል መዕቆቢ ተመዛበልቲ 7 ካሬ ይርከቡም እዞም ስድራ ናብ ተሕሳስ 8 2018 ዓመተ ምህረት ዘወግሕ ለይቲ ልብኻ ሰብር ፍሉይ አጋጣሚ አጓኒፍዎም ንልዕሊ 5 ዓመታት ኣብ ጥሜትን መከራን ዘለው ተመዛበልቲ ዘዋ ምዕራብ ትግራይ ወግሐ ፀብሐ ህፃናት በአዛብ ክብልዑ ምርአይሎ ሞድና ኾነ ይመጸሎም እዚ ሕማቅ አጋጣሚ ኣብ እንዳ ስድራ አይተነጋስውን በፂሑም زعتوا بزعف دقتي أيو قديداتيو نوزي أتو كل بومبر وقعوا مثلا لا بزانا ترقيص مزوال عزينيرنا مثلا خل أنا زللي لخ عبزانا لا يكل لو زوزي أني أجزا قديد بتش حبرخ قات بليه حقات أم أو حنير وناي مدو كم زي مهرسي سلل اللبو كاليات تمليس بزي أخا على بزياتيو بزي غير قديد خلأ بزي أخا أتيلنير تمليسو نبزياتي وبزياتي ساعات عصرت قدلي أنا بدي أدركس ودي وين سلا درجة بالعني مسيل نبر بهو تندرخ كوني مثلا سلا حيل سلا كله وزي تمسجن بذكاء لنا متن مسارح رخبنا جن فاسن مدشان رخبنا قتيمنا زلوا كل مداوي عصبو كي أكل عيننا نرأنا دكنا بزبي ولعو اللوز بولو صدرا عند عيتنا قاسيم عبت مزابلتيز بس تحزلوا مكراك حسر منقستي فيدرالن جزاو محدار تقراين وعلي بريتوريا كتكبرو صويعهم منقستي بهوة تتلي حالات تليوا لما ربتنا تتمرسلنا عقمي اللي تتبلقين بناسس 5 عامات يقميتو خيندا بفل حالته العا نفاسن قرن صحين لودو خيندا ايو بچفري وقعو ز خيندا اتينيو ويطعي خيندا يغورنا وين اشتي مكلا خلي شاول مسدنا يغورنا تطميات اسمخالنا يو تقرس مخالنا يو زمي قلعو زمنو لو قلعو سيمني رأيو بقى نعدنا وخملسنا لو بقى مطي مخنيات زيرولس مخنياتس تاي مسيلنا نينا بزبي بحمام بلومي صباحنا مربتنا كنملس الناس تصبنا حزي هصانات دقنا بزعبا تمرتي كي يحاسبهم بزعبا زبي مصا كده كحاسبو سنل بناو صعنتو يبصحهم الله زبولم ززراربنا يوم تمزابلتي وغنات يوم احنا نحمش عمتات ملو بزكاب حج بتسفى نبر نيرنا عدنا كنخير زول قمت نيرنا كوسنا يم زول لا تصبنا نيرنا حج كن بقى تمال لملي تسغير سرحس طعم خبيديو ناقراوتو نوعنا مع رأوينا يسوردينا هذا زاده ودا عراد دقيسنا هالو مساعه تصقعو محدار تاي مالتي كدانا وصيا زي عبدت زي كدت حصانس زوجني زموتها دي خرج زقباس عمبا خري زقبا دفتر حيزكم مهاري زقبا حصان زنا رأي سويل زري اكل وا ندعي أنا نفتريه زلمن فلان زوم مصاون تسبيدم يمزلو أنا خبيديو
حد نقر طمتت تجبرنا أي نزول إحنا سخاتم تلفزيون تقرأ يقولنا 5 عامات وحد كوسدنا كندا زوانا خصقطنا زمرة مسمار زوانا خوقنا 5 عامات ملو تخاتات لزق خوسدنا نامط أخميهم تدمصنا تشجرنا تقالعون عخاتم تنكيو يزول نتخالي زلقن عين عمي تزل عين خاخفتي يزول أذن صغيت زلخا أذن خاخفتي لإمال اختزام محلالف معقوبي تمزابلتي سوعة كريم كاب تحساس شومنتك لتشحن 10 شومنتنا متمرس زقات ما حدقا سقا زبيم عباز حالفو عوارح حد هسان بزبي كم استبلعن حد ما 5 غسلن تلفزيون تግራይ مصبصابو يذكر ኣብ ልዕሊ ተመዛበልቲ ትግራይ ይበጽሕ ዘሎ ስቃያት ከበቀ ተፈራረምቲ ውዕል ፕሪቶሪያ ዝፈረምዎ ሰነድ ስምምዕነት ከተግብሩ ብሩይሮ ጉዳያት ኮሙኒኬሽን ትግራይ ጸዊዕ ዘሎም እቲ ቢሮ ኣብ ዝመዳይ መልኪቱ ዘውጽኦ ዋናው መግለጺ መሳርሕትና ኢየሩሳሌም ገብረመድህን ከም ሰብ ተኸታተላቱላ ኣብ ትግራይ ብዝተፈጸመ ጆኖሳይዳዊ ኩናት ንልዕሊ 5 ዓመታት ህዝቢ ትግራይ ብሓፈሻም ተመዛበልቲ ወገናት ድማ ብፍላይ ዘይሕለፍዎ ዓይነት መከራ የለን ዝበለ መግለጺ ቢሮ ጉዳያት ኮሙኒኬሽን ትግራይ እቲ ኩናት ጠጠው ንኽብል ስምምዕ ሰላም ፕሪቶሪያ ተፈሪሙ እፎይታ ክፈጥር ወላ ተጽቢት ተገበረሉ ካብ እዋን ናብ እዋን ስቅያትን መከራን መልክዖም እናቀያየሩ ንተመዛበልቲ ወገናትና ናብ ሓደጋ ጽንተት የብጽሕዎ ኣለው ኢሎም ውዕል ፕሪቶሪያ ዝሓዞም መሰረታዊ መትከላት ክፍጸሙ ይግባእ ዝበለ መግለጺ ቢሮ ጉዳያት ኮሙኒኬሽን ትግራይ ቦረርቲ ሓይልታት ዝተሓዙ ግዛኣታዊ ሓድነት ትግራይ ናብ ንውር ክምለስን ይግባእ ኢሎም ውዕል ፕሪቶሪያ ግዛኣታዊ ሓድነት ትግራይን ተመዛበልቲ ወገናትን ክምልስ እናተገበኦም ክሳብ ሕዚ ዘይምትግባሩ ኣብ መዕቆቢ ኬንዳታት ተደርብዮም ዘሎ ወገናት ጥሜትን መከራን ከይኣኽሎም ወግሐ ጸብሐ ብኣዛብ ይብሉ ኣለው ኢሎም ብዘሎ ህልዊ ኩነታት ተመዛበልቲ ናብ ንውር ቦታኦም ተመሊሶም ዝሓሸ ህይወት ንኸይመርሑ ዝገብሩ ዘሎ ክልተ ቀንድታት ምኽንያት ኣሎም ውዕል ፕሪቶሪያ ዘይምትግባር ቀንዲ ተሓታቲ መንግስቲ ፌደራል እዩ ዝበለ መግለጺ ጉዳያት ኮሙኒኬሽን ትግራይ ጉዳይ ምዕራብ ትግራይ ብዝምልከት ፖለቲካዊ ውሳነ ንምሃብን ነቲ ውዕል ንምትግባርን ዘርእዮ ዘሎ ምጉታት ነቲ ውዕል ንምትግባር ተወግሶ ስለዘይብሉ ይክብል ጠቂሱ ኣብ መንጎ ፖለቲከኛታት ትግራይ ተፈጢሩ ዘሎ ዘይምስምዕማዕ ኣዝዩ ዘሕዝን ዝበለ እቲ ቢሮም ፖለቲከኛታትን ምሁራትን ትግራይ ቅድሚ ንሕንሕ ውሽጣዊ ጎንፅን ድሕንነት ህዝብን ክስቆሮም ይግባእ ኢሉ ህዝቢ ኣብ መዕቆቢ ብጥሜትና ተገረፈ ፖለቲከኛታትን ምሁራትን ትግራይ ኣብ ሓበራዊ መረዳእን ስምምዕ ዘይምብጽሖም አጀንዳኦም በመሰረት ውዕል ፕሪቶሪያ ጉዳይ ተመዛበልቲ መዕለብ ክረክብ ዘይምስረሖምን ንህዝቢ ትግራይ በሓፈሻ ብፍላይ ድማ ንተመዛበልቲ ምዕራብ ትግራይ ተስፋ ዘቆርጽን ንጸላእቲ ዕድል ዝህብን ታሪኻዊ ስሕተት ኮይኑ ይምዝገበሉ ክብል ገሊጹ መንግስቲ ፌደራል ውዕል ፕሪቶሪያን በሓይሊ ተወሪሮም ዘለው ሕገ መንግስታዊ ግዛኣታት ትግራይን ክምልስን ተመስሪቶም ዘለው ነቶም ዘይሕጋዊ ምምሕዳራት ከፍርስን ሓላፍነቱ ክፈጽም አተሓሳሲቦም ጉዳይ ተመዛበልቲ ጉዳይ ሰብኣዊ መሰል ዳኣምበር ፖለቲካዊ መደራደሪ ክኾነ ይግባእን ዝበለ መግለጺ ቢሮ ጉዳያት ኮሙኒኬሽን ትግራይ ፖለቲካዊ ውድባት ትግራይ ፖለቲከኛታትን ምሁራትን ትግራይ ዘለዎም ኣፈላላያት ብዘተን መረዳዳእን ብምፍታሕ ኣብ ትግበራ ውዕል ፕሪቶሪያ ክዓስሉ ህልውና ህዝቢ ትግራይ ከቐጽሉ ታሪኻዊ ሓላፍነቶም ክፍጽሙ ይግባእ ኢሉ ነበርቲ ወረዳ ራያ ዓዘቦ ጣብያ ሓወልቲ ብሕጽረት መምሃሪ ክፍልታት ደቆም ኣብ ፀሓይ ንፋስን ኮይኖም ይምሃሩ በምህላው ንዝተፈላለዩ ሕማማት ይቃልዑ ከም ዘለው ገሊጾም ቤት ጽሕፈት ዳግም ሕውየት ህንጸትን ትግራይ ወረዳ ራያ ዓዘቦ ዘካይዶም ዘሎ ህንጸት ኣብያተ ትምህርቲ ክቕጽለሉ ድማ እቶም ነበርቲኦም ጸዊዖም ዘለው ንጸብጻብ በላይ ሽፈራው ሸዊት ኪዱ አይተ ንጉስ ገብረስላሴ መልአከ ገነት ዮሐንስ ሃይለን ነበርቲ ወረዳ ራያ ዓዘቦ ጣብያ ሓወልቲ እንትኾኑ ደቆም ፍልጠትን ክቆስሙ ናብ ቀዳማይ ብርኪ ቤት ትምህርቲ ገረብ ኣቦ ሓጎስ ዋላ እኳ እንተልኣኽዎም ብሕጽረት መምሃሪ ክፍሊ ግና ኣብ ጽላልኦም ይመሃሩ በምህላዎም ዘድሊ ፍልጠት ኣብ ክንዲ ክቆስሙ ብፀሓይን ቁርን ዝተፈላለዩ ሕማማት ይቃልዑ ከም ዘለው ይገልጹ ደቅና ብጣዕሚ ኣብ ጸገም ኣብ በረኻዮም ዝመሃርለው ተምሃሮ ኣብ ዝመሃርለው ሰብ ዝሓልፍሎ ትምህርቲ ይከታተልዎ ዳ ኣይከታተልዎን ዓይናቶም ብሓመድ بسامبا بسعل طعم تقوليهم زلوا أبجد كنا وعلم تم قلعتون زبقى سندجنا قلعت ما هي مخينهم كترفونا خوينهم يوم نرزم سينا يوم زلنا تمهروس أقرأ عين مهار لمالت كاو كم ببل ماله أمنيهم كفلو ركار بهن تن ومبر بارسلي ولهم أو حمد سلن مهارو ياو سعل حملو عينهم محملو ممهران أتي بيت مرتي بسنك حسرة ممهاري كفلي مهارو أب أقرأ أمي مهارو كم زلون صفة مرتين مرجع أجمع كم فترة لموني جلسهم حمش ميتين 34 ተማሃሪ ያለና 15 መምህር ያለና ካብዚኦም እቲ ጸገም 7 ክላስ ኣብ ደገ ይዝማር ወንበር እውን የለ ማለት እዩ ዱካ ሒዞም ዘምህሩ ኣለው ቶም ተማሃሮ
بدكم حزم مزيوم تدكنا حد نقمطه مزجنا تدكا هيو تحاوس مزجنا أنا حد نقمطه مالسي كيف يقول ما إنه ومبارات يقول مصحف يقول حصر يقول ما يقول شتى يقول بتاع مش جرها نازل سلذي إن مهارس بتاع شجاري ثمارون قري صحي صايم ناوي بأورا صحي صاينا نازلنا نتسجم من مكلال بروجكت 3R4 زهان صمزلو 4 ممهاري كفلتات تمهارو كاب قرن صحين تناقيفهم تمرتم بزقبا نككاتلو كاب داس ناب كفلي كسغاغرو زغبر زلو تبغسو ولدن ممهرانن يندوم حزون انت خونه تسريحهم زلو كفلتات اخلات زي مخانم اتم ولدن ممهرانن يغلصم جمارو صبايو هذه توسنوا تمهارو نفس كفل كاتويم ابز زمهارو دغنا توسنوا تمهارو ترفلو مالتي نزس منغستي بزلوا عقمي مسبرت سبنا تحاورنا مس منغست خوينا تمرت بيتنا كنا محيش ان نصعر لنا مالتي هذا روعه كلاس من الله كن زلنا على 5 مينت قال لي تمهاري زلنا اخلا يكونن ግን قصن زلوا غير سنه ياكل همز جمر ما زلوس قصنا ندلي مجمريا 5 غدز دل ناي 3R بروجكت زحنت خلا حنت بلوك سريهم لازلو 4 تخفل لوا اسرارها بتاع صبويا من 4 خلاص نونا قدامي كفلي ناتهم مفتحيو كلتم تمهار لونا ناتهم نفتح لهم يو توم سلسة قبل جينا بدك يوم صلح له. بجنسة لو كانت زعنوان داقم أب مهناسن توسختي طلباتن أبيات تمرتي ماي تعنان بمهناس أب حويتن مكلال محراوي أقلولتاتن الجامو يفصم كمزلو زغلصو أتحاري بروجكت 3R4 وداراي عزوو أيتمك إلى قرب زافير يكون امبر اتسقم سفح مخانو أبريهم. مولو قرفنا أي مالتي هوني. نحنا زلاتنا أنا أصوات أجرنا زلنا كابز زقدرجين حيال ناي هزبي ناي المعات ألبلو حيال ناي هزبي نايت مرتت على بالله سلازي بحدا جوار سناي وينو بحدا أكل طرح كفتح يخلل ناكل حرتسب نايكل أكلات تصادف زولي يسقمز ماخل مرمر مارچ يونيفرس مقاله ابي حويت سنه لبونا دق انسو تمهارو يسرح كم زل فليطوم ات ماخل مرمر نات حويت ناتنا حويت اب تحزز بالبروجكت تفرالي ما يوكلت كجبدا خمس حجزن دما تمهارو كلاي برك بيت تمرت هاص يوحنس مقاله غليصنا لو ازي صبصاب استخاتاتلو هيل سلاسي كبر ميكائيل ماخل مرمر مارچ يونيفرسيتي مقاله نات حويت اب تحت زبل بروجكت بسنكي جونوسايداو كينات تግራይ اب دق انستيو تمهارو زبصح سنه لبونا وحسيا نمحوين تمهارو اب تمرتن تخرت كجبران اب حويتن هنصتن دق انستيو تمهارو እና سرح يركب تمهارو تشعي كفل خال اي برك بيت تمرت هاص يوحنس ليديا جبر چرقوسن إلسا باشان اتماخل ابت بيت تمرت بزخفتو وحسبوتان دق انستيو تطقمت كم زخنا يزاربام زيال دق انستيو دارغا خالي تگزن مالتيا زي قدم مخفاتو يا بريت ولا شال هون قال نسيت ويجزا كاوز الجزا تخت كفيا كخاليس شراب لمينا قليا زي مستخفتت كن او زي مصيا تحصيبا خدانا قيرا لوشن قالت قايا صريري لا تحصيبا تملي سلا كلاسات يلو ادلينيو لان علنا تالنت نوصل الارز ارصي تقصي صحفتات مع التالنت لو لان علنا تالنت سي او تاكيونا مصينا نغلصلو وحس بوتان دك انشتيو بزح ነገር نغير لازم مصينا نايسنا لبونا يخون ناي نصهنا نحلل بنصانس نخونل بوتاينا صريحنا سيلف كير نينا شامبو سانيتايزر دام بزح ነገራት አማሊል حزي ኢቭን ستراكቸር ነው ግሩፕ ዲስከስ እንገብር ንخلنا ስማሐስና ነዋጋሉ ብዝጦርነት ጊዜ አጋጥምና የነበረ ደማ ናይ ስነልቦና ምኽር ናይ ሳይካትሪስት ንውሃዊና እቲ ፕሮጀክት ካብቲ ብሰንኪ ኩናት ዝበጽሐን ሃስያ ንምውፃን ኣብ ትምህርተን ጠመተ ክገብራን ሓጋዝ ከም ዝኾነውን እተን ተምሃሮ ይዛረባም መንፈስናስ ሕድሳልና ያው ኣርባዕተ ፕሪሞር ክላስ ትምህርቲ ደፍተር ቢሮ ኢኻ ኣውዝ ምጽኢል ካለለ የሆነ ሙዚቃን ነው ስእሊ ቅርጻ ትጽሕፍ ገለተለኻ ወና ኣምሮኻስ ይሕደስ እዩ ለትምህርትና ለስ ይሕግዘና እዩ كل ነገር ለሌና ንዓርሱስ ብነጻነት እንሰርሐሉ ካብ ጭንቅ እንገላገለሉ ኣብዚ ኮፊል ካብ ናይ ስነስ ንልቦና ምኽሪ ትብተላ ናና ብጣዕሚ ሞቲቬት ይኾነና እና ካብ ዝሓለፈ ነገር ኣበይን ካለ ይኾነ ምስ ሃዋት ከተዋጓዕታ ለኻ ኩሉ ነገር ለቀለለ ስለኾነ ብጣዕሚ ብዙሕ ሕግዛና ዝናና ኣብ ካልኣይ ብርኪ ቤት ትምህርቲ ሃጽ ዮሐንስ መምህር ኣስቴር ግደይ እቲ ፕሮጀክት ደቂ ኣንስትዮ ተምሃሮ ናብ ማዕዲ ትምህርቲ ክመጻእ ዝገብሮ ዘሎ ድጋፍ ዝናኣድ ከም ዝኾነ ይሕብራም 1500 ዝኾነ ተምሃሮ በጀተን ስልጠና ይበልና ክንተ መሃራና ነቂሕን ናብ ትምህርቲ ንኻኣትዋ ናይ ቅድም ሕጂ ዝነበራት ኩናት ዘጋጠመት ተምሃራይ ካብ ትምህርቲ ማዕዲ ንኽድሕር ገይሩ እዩ ንዓና ግን ሽሂልስ በቃ ንዓና ሓጋዚና እዩ እዚኣ ካብቶም ፈጣን ነው ዓርሰይ ብጣዕሚ ዝፈቱ ግዜ ተሃልኒ መጽ ኩሉ ሻዕት መጽ ስለምንታይ ተምሃሮ ደስ ይልወን ክሪአን ተለኹ ብሙዚቃ ለ ይስዕስዓ ናይ ባዓርሰን ድሌት ይውፃ ስእሊ ስእላ
ናይ ባዓርሳትን በቃ ሓደ ነገር ገራት ኣለዋስ ሓቂ ዘራ ሕጉሳት ኮይነ ክሬትለስ ብጣዕሚ እየ ዝሕጎስ መተሓበሪት ውሕዝ ቦታ ንደቂ ኣንስትዮ ተማሃሮ ቤት ትምህርቲ ሃፀይ ዮሃንስ ሰማልተካ እተን ተማሃሮ ካብ ቤት ትምህርቲ ብተወሳኺ እናተሃደሳ ዘለዎን ክእለት ንከውፃእ ዕድል ዝፈጥር ከም ዝኾነ ትገልጽ ናይ ሳይኮሶሻል ማሕበረሰብና ልቦናዊ ትምህርቲ ምሃብና ሰልፍ ኬር ንብሎ እንደገና ናይ ደቂ ኣንስትዮ ባዕለን ዓርሰን ንጽህናን ዝጥቀማሉ መሳርሕታት ኣቕሪብካ ምጽናሕ እዩ ሳልሳይ እንደገና ድሮፒን አክቲቪቲስ ንብሎ ማንኛውም ታለንት ለለውን ነገር ለአብያሉ ቦታ ተመሳርሕታት ተቀሪብካ ዝነጻነት ዝሂብካ እሱ ልሰርሓሉ ተደሊን ክስላ ተደሊን ክሰሳ ክገጥማ ከንብባ ኮሙኒኬት ክገብራ ነጻነትን ሓሌን ማንም ከይጨናናን ልጥቀማሉ ኣብ ዩኒቨርሲቲ መቐለ ማእኸል ምርምር ማርች ተመራማሪትን መተሓበሪት ፕሮጀክት ናትናሕውየትን ፍርቱና መኮነን እቲ ፕሮጀክት ደቂ ኣንስትዮ ተማሃሮ ካብ ዝበፅሐን ሃስያ ኩናት ወፅን ጽባሕ ተስፋ ከም ዘለዎን ክሓስባ ድጋፍ ዝገብር ከም ዝኾነ ሓቢራም እቲ ልነበረ ኩናት ኣብ ሕብረተሰብ በጠቓላሊ ሰፍለ ይብል ጉድኣት ኣብፅሕ እዩ ኢንፎርማሊ ዋላ ምስአን ክነውግዕ ተለና ትምህርትና መቕጻል ነገር ብጣዕሚ ትሑት እዩ ትሪኦ ተምሃሮና እዚ ክህሊ ከሎ ግን መፅን ትልነበረን ስምዒታት ክወፅእ ትልነበረ ናይ ጦርነት ኤክስፔሪንስን ክገልጽኦ ምግባር ሓደ ናይ ሕዌት መንገዲ እዩና እቲ ሕዌት መንገዲ ክህሊ ተለኻ ናብ ትምህርትና ምምጻእ ድሌት ይውስኽ ትምህርተን ብኣግባብ ክከታተላ ጽባሕ ተስፋ ክህልን ተተማሂረን ላዕለ ደረጃ ክበጽሕ ከም ዝኽእላ ይሕግዘኒና ከምና ሓንቲ ትግራዊቲ ኣብና ደቂ ኣንስትዮ ተምሃሮ ጽቡቕ ዝኾነ ሚና ይጫወት ኢለ ይልሓስብ ፕሮጀክት ናትናሕውየት ካብ ቤት ትምህርቲ ሃፀይ ዮሃንስ ብተወሳኺ ኣብ ቤት ትምህርቲ በርሜዳ ሳምረ ቤት ትምህርቲ ወልደ ንጉስ ኩሓን ቤት ትምህርቲ ጥላሁን ግዛው ማይጨውን እውን ከም ዝሰርሕ ንምፍላጥ ተኻኢሉ ኣብ ወረዳ እንዳባጻሕማ 450 ሄክታር መሬት ብመስኖ ይለምዕ ከም ዘሎ ቤት ጽሕፈት ዘፈር ቆጠባት ወረዳ ይዕላው ገይሩ ዘሎ ነጸብጻብ ንጉስ ኣማረ ሸዊት ክዊዱ ተኸታቲልዎ ኣሎ ኣብ ወረዳ እንዳባጻሕማ ጣብያ ማእኸላዊ ዝንባርነቶም ሓረስቶት ኪሮስ ተስፋይን ተወልደ ነጋሽን ዓርሶም ብምግቢ ንምኽኣል ተወዲቦም ኣብ ልምዓት መስኖ ተዋፊሮም ከም ዘለዉ ይዛረቡ ክልተ ላሕሚ ሸይጠ ናብ ሞተር ቀይረየን ያው ክልተ ላሕሚ ኣፍርያታ ሞተር ሓደ ዕራይ ገዚአ ዓሚ እታ ሞተር እውን ቆማ እኒሃ ብዕራይ እውን ገዚአ ተን ላሕምስ ያው ተተኪአን ማለት እዩ ካብኡ ናብ 100,000 ይኾን እውን ረኺበ زلنا تلمنا كامني عم بلص ولا مهرت نركب لنا اين نتكلنا انا قلقلت ندق اي عرسينا ما قلب سيزا ندق اي نايج امانه يكدان ناي زخونه بيرو دفتر خطته حروت قلق اخم غير تخاخل كم غير عبي خطور ترفون منالاش ورت له بانك دخون يقرقر زل قمت ناغورك يسرح እዞም ሓረስቶት ዘጋጥሞም ጽገማት ተጻዊሮም ዝሓሸ ውጽኢት ንምዝጋብ ጻዕሪ ይገብሩ ከም ዘለዉ ድማ ይገልጹ መዳበርያ ይኸብረናይ ናፍጣውን ይኸብረናይ ብጣዕሚ የሽግረናይ ወጻኢ ሓተናዩ ግን ዋላ ይኽበድልና ንቃለስለና ኣብ ወረዳ እንዳባጻሕማ ዛጊድ 450 ሄክታር መሬት ብመስኖ ለሚዑ ከም ዘሎ ድማ ኣብ ቤት ጽሕፈት ዘፈር ቁጠባታ ወረዳ ክኢላ ልምዓት መስኖ ወይዘሮ ኤልሳ አብርሃ ይሕብራም ኣብ ቀዳማይ ዙር 676 ሄክታር ሒዝና ኢና ማለት እዩ ጠቕላላ ከም ወረዳ ክሳብ ሕዚ ወቕቲ ኣልሚዕናዮ ዘለና ከዓ 450 ሄክታር ወይ ከዓ 66% እዩ ማለት እዩ ስለዚ እዚ ብሕምልቲ ይኹን ብዝራእቲ ይኹን ብቐመማ ቀመም እውን ብዝተፈላለየ ተሸፊነሎ ያው ከም ፕሮዳክሽን ፕላን ሒዝናዮ ዝኒአና ኣብ ዓመት ክንረክብ ኢልና ካብ 1 ሄክታር 99 ኩንታል ክንረክብ ኢልና بتقلال لاونا سمانين تشعتن شحن حدا 152 كنتال أو زعمت أتوت كنركبينا أنا تسويت نجبر بزيون لعلي 8 كنتال فريات المحفاز تلمتة تحيزو يسرح لك مزلو ويزر إلسا وسيخان يردام سلنا دارس الذي يلا بفلاي بركت زلا العلقل تم إتزخونا موترات اللوانا زيعتن نخل مع أتقام خوني خلي تناسجن مسنا سولار تحيزو المفتاح خنا قمت أنفتون هي الناس اللي زلا كلل حبريتها السنة بتحرستها ونوريدنا تناسى زحش يسرح خنسرحينا وزعمت إلنا بدمرنا كابي 946 هكتار أو قدامين كهل أي زورنا المعنا ناو 89 شحخة وخنتال كنركب تسويت حيزنا لنا أبتا وردا لعلي 5,000 مرحتي سدرا أب لمعات مسنة توافيرهم تتكمتي يخونو كم زلو دما تحبيرهم
بسنك كوينات ناي ولد استاكو وزف عدان مخفال 10 معلتات تريفو وزلو محبرسب نقد تግራይ ንብረቶም ከይወረሱ ምስ ፌደራል መንግስቲ ከም ዝላዘቡ ምክትል ፕሬዝዳንት ጊዜያዊ ምሕዳር ትግራይ አይተ አማኑኤል አሰፋ ገሊጾም ነዝተገለጸ ማሕበረሰብ ንግዲ ኣብ ዝተማሓየሸ ሓዱሽ ኣዋጅ ግብሪ 1395 ዝበር 17 ዓመተ ምህረት ባንክ ልቃሕን ወለድን ኣመልኪቶም ኣብ ዝተኻየደ ዘተዩ ጸብጻብ ገነት ካሳይ ተኸታተላቱ ማሕበረሰብ ንግዲ ትግራይ ኣብ ዙርያ ባንክ ልቃሕን ዝተዋህለለ ወለድን ከምኡ ድማ ዝተማሓየሸ ኣዋጅ ኣታዊ ግብሪ 1395 ዝባር 2017 ዓመተ ምህረት ኣመልኪቶም ፕሬዝደንት ታደሰ ወረደ ሓዊሱ ላዕለዎት ኣመራርሓ ጊዜያዊ ምሕዳር ትግራይ ኣብ ዝተረኸበሉ መድረኽ ዘተ ኣሳሊጦም እቶም ነጋዶ ካብ ባንኪ ዝተለቅሕዎ ልቃሕ ምስ ወለዱ ንክኸፍሉ ብሄራዊ ባንክ ንዝሃቦም ግዜ 10 መዓልታት ከም ዝተረፈው ብምግላጽ ንብረቶም ከይውረሱ ስግኣቶም ገሊጾም ኣለቅሕናናስ ናኢድና እንታይ ኣተው ኮይናት ኮይ ተኸፊቱ ትገንዘብ ኣብ ናይ ባዕለን ሕሳብ እንሃሎ እሞ ከዓ ድማ ቸክ ይወልድ ኣይተንቀሳቀስናሉ ብኣዋጅ ዓፅዮሞ ተናህና ገንዘብ ወሲዶም ኣብ ካሊእ ዓዲ እናነገድሉ ሓግዮም እናነገድሉ ጸኒሖም ልቃሕ እዚ ክንሓትት ከለና ናይ ጠቕላላ ህዝቢ ትግራይ ናይ ሓረስታይ ትግራይ ብዕራይ ናይ ዝተሓረዱ ሓረስታት ትግራይ ኣብ ሰዓት ዝገጥም ዘሎ ጸገማትን ዘሎ ማሕበራዊ ሽግራትን ንሪኦ ከለና ገዛ ከካሪ እየ ዝብል ዝዓፁ ነጋዳይ ንግዲ ፍቃድ ተቐበሉን ዝብል እንተዘይኮይኑ ተስፋ ብዘለዎ መንገዲ ንቐጻሊ እዚኣ ክገብር እየ ዝብል ነጋዳይ የለን ውፅኢት እንታይ ንኸውን ኣለና ከቢድ ናይ መናእሰይ ብርሰት ናይ ስራሕ ሰኣኖ ናይ ከቢድ ጸገማት ናብ ብዙሕ ነገር ተዳሪጉ ኣብ ትግራይ ዘሎ ዘይተረጋግዐ ፖለቲካ ጸገም ማሕበረሰብ ንግዲ ትግራይ ከይፍታሕ ዕንቅፋት ይኸውን ኣሎ ክብሉ ርእቶ ዝሃቦቶም ተሳተፍቲ ሕቶና ፖለቲካዊ መፍትሒ ዝጠልብ ክብሉ ምሕጽንቶም ኣቕሪቦም ብሄራዊ ናሽናል ባንክ ብሄራዊ ባንክ ኢትዮጵያ ነተን ባንክታት ንተኸታታሊ ናይ 3 ዓመት ክግብሩ ዝግባእ ግብሪ ሕደገለን እሞ መሓረን እሞ ሳተን ድማ ናይቲ ነጋዳይ ጸገምን ኩነታትን ሪአን ይምሓራ ኢልና ቅሪብና እዚ ኣዊዱ ዘሎ ተጨበጠ እዩ ኩር ጀነራል ኣዊዱ ዘሎ መፍትሒ ክልቲአን ክፈትሕና ይከኣለን ደቅና ከይንዕቢ ንእሽተይ ከይንንቀሳቐስ እግሪ ከይንተክል ብዙሕ ፅዕንቶ ይፍጠረና ኣሎ መንግስቲ ትግራይ ግን ኣብ ጎንና ክትከውን ይዝግባእ ብስሩ ኣፈ ውፂኻ ክፍታሕ ኣለዎ ተባሂሉ እዩ ክለዓል ዘለዎ ምስ መንግስቲ ፌደራል ድሕሪ ውዕሊ ፕሪቶሪያ እውን እንተኾነ ማሕበረሰብ ንግዲ ኣብ ቅልውላው ከም ዘሎ ዝገለጹ እቶም ተሳተፍቲ ኣብ ልዕሊ ዝተዋሃለለ ውዝፍ ዕዳ ብፌደራልን ብክልልን ዝወፁ ሓዱሽ ኣዋጅ ኣታዊ ግብሪ ኣብ ትግራይ ዘሎ ስርዓት ንግዲ ዘየገናዘበ ክብሉ ኮኒኖም ስለዚ ልዕሊ እዚ ሰብኣዊ ወቕዓት ድርኩይታይ ደግማ ዝወለድ እዚ ይመለሰሎም ጉዳይ ብሄራዊ ባንክ ሓዲኡ መዕለብ የርክብ ኢሉ ጊዜያዊ ምሕዳር ወይ ካቢነ ምምሕዳር ከይመጎተ መሊሱ ኣዋጅ ፌደራል መንግስቲ ዘምፀለ ኢሉ ኣዋጅ ኢሉ ካልእ ዕዳ ክድፍንቐና ከሎሲ መን ኣለና ዳእሞ ንሕና ተጋሩ ኢኮኖሚ ዘይብሉ ድኻ ማሕበረሰብ ድኻ ተሓሳስባ ድኻ ዓቕሚ ሒዝካ ዝተበተነ ትግራይ ንምስራሕ እዩ ዝስራሕ ዘሎ ዝተዋህለለ ዕዳ ማሕበረሰብ ንግዲ ትግራይ ካብ 37 ቢልዮን ብር ናብ 80 ቢልዮን ብር ከም ዝበፅሐ ዝገለጹ ፕሬዝደንት ቤት ምክሪ ንግድን ዘፈር ማሕበራትን ትግራይ ኣይተበሪሁ ሃፍቱ መንግስቲ ፌደራል ፍትሓዊ ምላሽ ክቦም እፀዊዖም ኣብ ትግራይ ዝተኻየደ ኩናት ግን ፍሉይ ዘብሎ ናይ ትግራይ ኢኮኖሚ ብኣዋጅ ባንክታት ግልጋሎት ንከይህባ ተዓፅን ዝበፅሐና ጉድኣት እዩ ስለዚ ሕቶና ፍትሓዊ ስለዝኾነ ካብ ፌደራል መንግስቲ ከም ነጋዶ ፍትሓዊ ሕቶ ኢና نقرب لنا فتحوا من لاشينا نصب حقاون سلازخنا عبت مدرخ ترخبو مكتل بريزيدنت ጊዜያዊ ምሕዳር ትግራይ አይተ አማኑኤል አሰፋ ተሪፈን ኣብ ዘለዋ መዓልታት ምስ መንግስቲ ፌደራል ብምርድዳ ስግኣት ሰብ ሃፍቲ ንምፍታሕ ክስራሕ ኢሎም ኣብ ትግራይ ብሙሉ ነቶም ጸገማት ንምፍታሕ ዘኽእል ካፓሲቲ የለን ምስ ምልከቶም አካላት ተናቢብካ ከም ጊዜያዊ ምሕዳር ይኹን እቶም ማሕበረሰብ ንግዲ ብዘለዎ መወዳድባታት ምስ ፌደራል መንግስቲ ተቀራሪብካ ንምስራሕ ምስ ጊዜያዊ ምሕዳር ከዓ በበእዋኑ ተጸገም ንምፍታሕ ዘኽእለና ምቅራብ ክህሉ እዩ ተንፈጥ ቀሚጡ ዘሎ ማለት ለዚ ዘላቀም ዝኾነ መፍትሕ ንምምጻእ ምስ መንግስቲ ፌደራል ምዝራብ የድልዩ ቀረባ ጊዜ ተቀራሪብና ምስ መንግስቲ ፌደራል ክንዘራረበሉ ዝብል መልሲ ተዋሂቡ ዘሎ ምስ ሓዱሽ ኣዋጅ ኣታው ግብሪ ተታሒዙ ንስተልዓሉ ሕቶታት ድማ እቶም ምክትል ፕሬዝዳንት ምላሽ ሂቦም ኣለው ኣብ ትግራይ ከም ዝፍለጥ ዝተፈላለዩ ዓይነት ግብሪ ከፈልቲ እዮም ዘለው ሙሉ በሙሉ ንመንግስቲ ፌደራል ግብሪ ዝኸፍሉ ኣለው ናይ ፌደራልን ናይ ክልልን ግብሪ ከፈልቲ ኣለው ናይ ክልል ግብሪ ከፈልቲ ኣለው
ስለዚ እዚ በፌደራል ደረጃ ወፂኡ ዘሎ ኣዋጅ ተቕሊልካ ኣብ ትግራይ ይሰርሕ እንተልካዮ ነዚ ከም ዝበለ ናይ ግብሪ ስርዓት ከፋፍላ ናብ ሓደጋ ዘእትዎ እዩ ዲስቶርት ዝገብሮ እዩ ስለዚ ከምኡ ኣይከኣልን እቲ ኣብ ትግራይ ክፍጸመሉ ዝግባእ ስርዓት ምስ ኣብ ሃገር ዘለዎ ኩነታት እናተናበበ ነቲ ማሕበረሰብ ንግዲ ብዘይጎድእ መንገዲ ናብ ተግባር ምእታዊ እዩ እቲ መፍትሒ كوزاي بريزيدنت أمريكا دونالد ترامب حموشت هاجرات جدا مجاشان أو أمريكا أمبيروم وايت هاوس تجدا بدحنة أمريكا نمحلاوز على ما مخانو كابت أرحدة كل تشوني ترانش دشون أوقات على أوروبا وينجميرو أب جبرك وعلى المخانو تجليزهم زي قبل عليه كاب بركنا فاسو مالي نيجر دوب سودان سوريان كمون وننتي باسبورت من محدار فلسطين من زخنو توقعاستي جبراو كوني نتنكر محزي بخفال جدا بس جبرا لن لاوسن سيرالون نابزرزر مول جدا بمسك قار قبل على نيجيريا تنزانيا زيمبابوين حويسو كالوت 15 هاجرات كفيلاو قدبان بيرو يركب ترامب كابت رئيس ران حموشتن ناب وايت هاوس كاب زملسون دحر جميرو وزر إيميغريشن كتأناخر زجابرو مخانم ممحدارو ميجلز أوت هاجرات أب زكاير سرعتات مرمرن مصراين فشلت لزلو اتجدا مجاشات لاي مخان قليصوم سبب سلطان هاجر لعلي استفقد الكانا فيزا معلت مصرح زي تماما سيفيلاوي مزاجب تبلشونا قبر شبراون نتفتاس تسوقو زيغاتات مقبال متحبار زي مهلاون مخنيات الزوستر زلو سوقم تبخان حبيروم بريزيدنت أمريكا دونالد ترامب قدم يلومون قبل على إيرتراويان زركبوهم زيغاتات 10 هاجرات ناي مجاشا قدام بيروم من باروم زذكروا زخبركم تملكتنا كاب تلفزيون تግራይ ባታ ተከታተልዎ ዘለኹም ዜናታት ሰዓት 6 ፍራን ቀጸልቲዮም ሕዚ ድማ ጸብጻባት ስፖርት ያሬድ ገብረ እግዚአብሔር ካባይ ጥዕና ብለይ ተመልከትና ደሓንዶ ኢልኩም ዜናታት ስፖርት ሰዓት የሒዘ ቀሪበ ዘለኹ نمسارحتي سارة برهالي بمسكان ناب فلاموت زيناتات سبورت وش تعدي خسجر تمهارو بيت مرتي عين سوران حداري مقالة سلطنا سبورت تيكواندو يوهبو ملهم نسبب مسارحتنا مرهوي تسفاي برهانو بين خاروي يوردانس ولد غريما اب كتما مقالة زركب حداري بيت مرتي عين سوران مقالة تمهاري تاشعي كفليا ኣብቲ ቤት ትምህርቲ ዝርከብ ማእኸል መሰልጠኒ ቴኳንዶ ብራይት ማይንድ ስልጠና ቴኳንዶ ብምውሳዳ ኣካላውን ልቦናውን ረብሓ ከም ዝረኸበትሉ ትዛረብ ቴኳንዶ ብዙሕ ጥቕሚ ኣለዎ እዩ ሓደ ዓርስኻ ምክልኻል ዓርስኻ ካብ ሕማማት ክከላኸል ብዙሕ ጥቕሚ ኣለዎ እዩ እና ቴኳንዶ ብጣዕሚ ኢና ንፈቱ ኣብ እምሮና ምሕዳስ ንዝንጋዕ ብጣዕሚ ደስ ምርና እውን ብዙሕ ነገር ዘምህረና ሰልጠና ካሊ ተማራይ 10 ክፍሊ ዝኾነ ሃፍቱ መብራህቱ ብወገኑ ስልጠናት ቴኳንዶ ብምስርሖም ዓርሰ እምነቶም ክብረኽን ጽቡቕ ስነ ምግባር ክውንኑን ከም ዘኽኣሎም ይገልጽ ብጣዕሚ ደስ ይልና ቴኳንዶ ብምስርሕና ምክንያቱ በቃ ሓደ ሰብ ሓደ ምምራጭ ተኣኖ ወይ ጉዳት ተቃል ኮይኑ ማዕረ ከም ካሊኡ ከም ካሊ ሰብ ማዕረ ቴኳንዶ ክሰርሕ ተሎ ያው በቃ እحنا መጀመርታ ክንጀምር ተለና ቴኳንዶ ንኽእልና ዝብል ተስፋ ሒዝናና ጀሚርናዮ ያው ሰሕዝውን ጽቡቕ ነቕጽለና ያው ማዕረ ከም ካሊ رجال سرع سون سرح لنا ماستر داغم تخلاي اسلطانت ماخلن بعلميا تيكواندو نتخون ابا تግራይ بستفالي مخنياتات اكل قد ازلوم سغنات ابا سبورت ساتفو كلومن استفالي سلطنات وسيدوم افريتي زيغات كخونون يسرح مهلهم يገልጽ اب تግራይ خزي بطعم بزح مخنياتات ناي اكالوم زغودله وጣታት نيونا زوم وጣታት زياتهم ببارا اولمبيك او سبورت زاتفلو ቋንቋ እንግሊዝኛ አሰልጢኖም ምስ ዓለም ኮሙኒኬት ዝገብርሉ ናይ ኮምፒውተር ስልጠና ወሲዶም እንደገና ከምኡውን ምስ ቴክኖሎጂ ዝራኸብሉ ብልዓበይ እንደገና ናይ ኢንተርፕረነርሺፕ ስልጠና ወሲዶም ለዋዕሎም ንሕብረተሰብ ዝጠቅም ቢዝነስ ክሬት ገይሮም ናይ ሕብረተሰብ ፕሮዳክቲቭ ዝኾነ ኣካል ሕብረተሰብ ክኾኑ ኣጠንኪሩ ክሰርሕ ብራይት ማይንድስ ከም ኣጋጣሚ ኮይኑ ኣነ መስራትን ስራሕ መካየድን ብራይት ማይንድስ እያ እዚ ንምግባር ዓሊምና ተላዒልና ንሰርሕ ለና ማለት እዩ نتي حداري بيت مرتي عين سوران استفراليو محمر او دغاف سغبر كورياوي ماستر دوجين كيم نوتوم سلطنتي تيكواندو ادلاين ابا سبورت كنتفون زجمر حاجز اطناخيرو كم زقصل يزارب تيكواندو를 해서 تيكواندو를 통해서 좀 더 የተለየ ነገር ባይኖርም የተቻለኝን ነገር አርጌ ልረዳበት የምችልበት መንገድ ፈልጋለሁ ብዝኻልኩ ዓቅሚ ዝሕግዘሉ መገዲ ክህልዮም እቲ ቀንዲ ዕላማይ ድማ እዞም ሰልጠንቲ በቴኳንዶ حقوسات كونية زدلي
ታርጌት ግን ልጆቹ የሁል ጊዜ ቀደኔ በቴኳንዶ ደስተኛ እንዲሆኑ ነው። ካብ 2015 ዓመተ ምህረት ጀሚሩ 15 አትሌታት ናብ ዝተፈላለዩ ጋንታት አጸምቢሬላ ፕሮጀክት አትሌቲክስ መቐለም ሕሉፍ ቋር ምስ አባላት እታ ፕሮጀክት ጻንሒት ገይርሎ ከም ሰብካ ቀርበልና አትሌታት ሻረዋ ራያን ሊዳ ብርሃነን ሰልጠንቲ አትሌታት ፕሮጀክት አትሌቲክስ መቐለ እንትኾኑም ዝሓለፈ ዓመት ውድድር ዝሓሸ ውፅኢት ዝተመዝገበሉን ብሉጻት አትሌታት ድማ ዝወጹሉ ዓመት ከም ዝነበረ ይገልጹ ዝኾነ ደስ ሊብል እንቅስቃሴ ነርና በቲምና መጠን ማለት ብዙሓት ቆልዑ ካና ኸይዶም ነው ተሰጋግሮም ላክለዋት ኣብ ዝሓለፈ ዓመት ናይ ፕሮጀክት ኣይተሳትፍና ምክንያቱ በጀት ምክንያት ኣይተሳትፍና ብዛዕባ ውፅኢቱ ክነግረካ ይኽእል ኣብ ወጣቶች ዝተሳትፍና ግን ዋንጫ አምጪና ኢና ማቴ ጨቅላላ ዋንጫ ናይ ጓል ናይ ወዲ መቐለ ፕሮጀክት ካብና ዓመት ሒዝኻ ብደንቢ ሰሪሕና ልሰራሕናሉ ልረሃጥናሉ ውጤትና አምጪና ኢና በተለይ ዓሚ ልገርም በቃ ኩለናስ ና ስራሕና ረኺብና ኢና ሎም ለ ከም ጅማሮ መጀመርያ ጽቡቕ ጀሚርና ኢና ፕሮጀክት አትሌቲክስ መቐለም ናብ ዝተፈላለዩ ጋንታት አትሌታት ዘምረፀ ማእኸል መሰልጠኒ ብምዃኑም ንሰሙውን 10 ደቂ ጋንቶም ንምስዓብ ይሰርሑ ምህላዎም ይዛረቡ ኣብ 4 ተወሰነ yani ሓንቲ ክልተ ኣብ ማእኸላይ ግን 5-6 ብዝሓለፈ ዓመት እስኪ ከወጥሮም ይኽእል ብዙሓት እዮም አሰልጠኒትና ይፈልጥዎም እዮም ብዙሓት እዮምና ደስ ዝብል ለውጢ ማለት ህንዱ ለምረፀ የለ ብዝሓለፈ ዓመት ባይዘወይ ኣብ ልተኻይደ ኣብ ውቕሮ ልተኻይደ እዚ ናይ ወጣቶች 11 ሰብ ኢና ምሪፅና ጥንካሬኦም ሓቦም ብዙሕ ነገሮም ይምርኻዮምና ና ምጽማም ጥንካሬ ምጽማም ተረዲካ ወረም ተጸሚሞም ብዙሕ ነገር ሓሊፎም ሕማቕ ጽቡቕ ጸጊሞም ኣብኡ ምውጽሖም ለአና ትምህርቲ ቅድሚ ዓሚ ለነረ ዓሚ ለለ ነዚ هذا ብደንቢ ዓላማ ይኽዋጽኦ የለኒ ደቂ ሞጋይት ነይለም ሳና ብደንቢ ትግሪን ጋስ ብደንቢ ትሰርሕ ለና ኢና ተካእቲ አትሌታት መብቃዕን ንዓበይቲ ጋንታት ይምጉ ምህላዎም ዝገለጹ አሰልጠንቲ ፕሮጀክት አትሌቲክስ መቐለም ኢንስትራክተር አዱኛ ሓጎስን ሰሎም ጸጋይን ፕሮጀክት አትሌቲክስ መቐለ ድማ ካብ 2015 ዓመተ ምህረት ክሳብ ሕዚ አትሌታት ናብ ዝተፈላለዩ ጋንታት ከም ዘምረጹ ይሕብሩ አባና 4 ዓመት ሚኒማም ጻንሒት ይገብሩ ቶም ቆልዑ ማለት እዩ ካብ ሁሉ ክእሎት ክሕዙ ጌርካ ብዓቅሞም ደረጃ ናብ ክለባት ምስግጋር ኢና ናስራ ካብቶም ክለባት ድማኒ ማናጀራት ምስ ኢንተርናሽናል ተሓይዞም ያው ከምቲ ዓበይቲ አትሌታትና በፂሖም ዘሎ ደረጃ ንክበፅሑ ምግባር እዩ እናንትና ክለባትና መሰልጠንቲ ማእከልና ንምግባር ጭቡጥ ኣብ ክለብ ዘለዎ 15 ቆልዑ ኣለውና لما عمت زاتولو عم زاتولو تشنا 15 زاتولو ز بروجكت 15 قول 15 ودن ديلون تي بروجكت ادقكو هاول كولو بيتيبيا تسفيرشن لحجوزو مالتي ግን ከዛህና ኦልሞስት ለዕለ 40 ገለይ 45 ወር 50 ልኮኑ አትሌታት የምንለው ነው እዚ ማለት عود سبورت أتلتيكس تأمت تتوهبهم زبالة استراح كم زكال زحبرو تما سلطنتيم لمون أبا زكايد ودرات بوصيت نمزام زخل عام كم زلوهم حبيرهم تملكتنا زينات سبورت ساعات نزيم مزمسلو مس زينات سبورت دما ياريد قبر زابي حاببكم طريحة مسترفو مبلاوتنا سنة يجزلنا تمنخو نابي مسارحكي سارة برهالي تملسكو زبزاب سبورت زغربلنا يريد بمسكان زخبركم تملكتنا زبزابات سبورتن زرزر حبريتاتات زكاتة زيناتات تيليفزيون تقراي نزي مسل نيرو سلامكت لكم مسكينة سراب على زيناتات بموراب على مصحقوس بمراي ملكت قانقا مسمى اللعسوم يستيدو ساعتين حبرات صحيح لنا سنة يجزي تمنينا